ሃሌሉያ ሰላም ጎይታናን መድኃኒናን ኢየሱስ ክርስቶስ ምስኩላትኩም ይኹን እስኪ በጎይታ በኢየሱስ ክርስቶስ ሰላም እንበሃል ዘይተባሃልና ሰላም ክርስቶስ ከምተ ዓለም ትብሎ ሰላም አይኮንክን ዝብል ዘለኹም ከምቲ ጎይታ ዝብሎ ሰላም አባኹም ዝሐድር አባኹም ዝነብር ንዘላለም ጸኒዕ ዝነብር ዘይለዋወጥ ሰላም ጎይታናን መድኃኒናን ኢየሱስ ክርስቶስ ምስኩላትና ይኹን ሰላም ጎይታ ኢየሱስ ምስኩላትና ይኹን እስኪ ሕጎስ ንበል እንዴ ካዋና ንላዕሊ ዝሕጎስ የለን بقويتا تحقوسوا دقيمة ما تحقوسوا بلكم اللهم دقاقيمة تحقوسوا بلكم اللهم بقويتا أن تحقوسي حواتي no other way كلمة قد يلن هاليلويا في الشخصات راح يكري زدال زلهم سلام كريستوس زلوا سب متشم يشجركاي زيابهري مسجل حجنا ما نافت قدوس زخنا سلام دخونك قالون حل فينا لما عالت بقالك زيابهر زقال قلنا حونا باستر قرمايو بشم يسوس كريستوس زيابهر مساخا يخون سلام عليكم يخوم الشيخ سكابولو شو مزابير استوارخ يخون قد حزب أملاك قدوسان مرعي بتاعم عابد سجاي أما آخر حزب أملاك مخان عابد سجاي أنا خوم يدري كل جزء أما أخولكم هلاوي بتاعم يدسبلني مخنياتو أبتي حزب أملاك دلوا أملاك خلو أب أملاك دلوا كتلو دما بعقم خاي كأني تسقى أملاك بزحل كلو إجابير مسك سلزي إجابير سلزرة دعنا دما لو ما أنتي أمهم قنا كم زيلو كنت أخاف زرة دعنا قويت إجابير مسك سلزنا تاب قنهم زلسك لو ما أنتي مسحا خوينا بمملاكي بتاع مدرس فلان اللو ملوه أنا خامسهم كوينا مملاكي بتاع ميدس لأن إجابير مسكن سلزي إجابير مسكن إجابير سقيلون هزبو أي أخاخ بنيو أنا سيز أمن نفسه كف أبزمتي زلوا سب maybe أجات أميز مسلوك هلو خيلن ديو أجات أمز بعل إلن بعلامة متي خالها إجابير ما نعخذ خونك على اللو آمين دو نتا آمين تبل سب حنت قالت أكل إجابير مسكن سلزي أنا بأجات أما أبزبوتا زي اللهون إذا ما عالت زي السوق إلى به وتي أي توسخاتن بعلامات توسخ خلا إجابير ما حنت ما عالت كوسه كله أو كن محجي تزاري بنير زعاقرو تسبق نجار الله إجابير سلزي إجابير مسكن لما عنت دم إجابير معنا زخونك على اللو كم زعتنا يا أين من السنينا مخنياتو أبتنا إجابير منفس اللو كنا من الله كلنا لو نتقوي تسمع نتنيو ما إجابير منفس أما أخلنا له قوي تأخمت سوق خلو دما سوق له أي ملسني مش تو أملاخنا يمت سوق دما أي بلن زعيو نجار زرحو نجار ززاربو نجار زمخرو نجار زت السو زت أنا نوع زبرتعو زفتحو زفوسو نجار الله وإجابير مسك لازم سؤال كأي مسأخن سؤال كأي مسأخن إجابير دما قال نجار حزنا خن وتسخ قبرنا نايم سزسك أبقولنا نادلو رسعنا لو ما أنتي نعي قويتا نبل أنسان ساب كستو تزهلو نبل نقدر فما لو ما أنت أنا متأس لزلخ ولا أنا أبزك الزارب كله إذا قال نعي الزاربني نعي زخون سلازي نفس وقف ناس لزخون نسكن قويتا نبل لو ما أنت قويتا حنت قال تأخلنا تاريخنا كتكيرو تخيلها حنت نايك زابير قال أتحساسبنا أكايدانا نبز بلد أنا قركت لوت أو تخيلها زبلت ناس سبات كتقبرنا تخيلها مس أملاك مور كن الراخب بحسب أملاك كن كيد كتقبرنا تخيلها يتأخاخو بنيرهم يمكن وحنسا خوينهم يملسوا نيرهم يدفقوا نيرهم اتا حيلي حيزاز تملست فوس حيزا تملست كنا اتا زتنكفتو اتا نقويتا زتنكفتو سميت كنا كم تزمجاتو أي تملستن زفرك دانو ختن كفي كاوي لا أمينة خب جزاء مزت أي فلت أن جنتن كفاتو
حيل تقبلها دما تفويسا لما عندكم كونلناي نتا بأمنت زمتت نفسي እግዚአብሔር አይሕፍራንዩ سوقيلا አይክትምለስንያ ስለዚህ ንጎይታ لما عند ጎይታ በቃልካ ተዛረበኒ ናይ ዝኸውን ነገር አለካ ኢልና ንጸባበዩ እስከ እግዚአብሔር መስከን ሃሌሉያ እስከ ንጎይታ ንጸባበዩ ጎይታ ተመስገን ስለዛ መዓልቲ እዚኣ ተመስገን ቃሉ ኮም ብለና በዛ መዓልቲ አምላኽ ዝፈጠራ ንተሓጎስ ባውን ይበለና እዛ መዓልቲ ተዋሂብካያ ደለኻ ተዋሂብክያ ዘለኺ ክትሕጎስልህ እዛ መዓልቲ ተዋሂብክያ ደለኺ ካብ አምላኽ ዝኾነ ነገር ክትካፈል እዩ ሎማ አንተ ናብዝ ቦታ እዚ ፕሮግራም ክንካፈል አይኮናን መጺና ናይ እግዚአብሔር ዝኾነ ነገር ክንካፈል ናይ እግዚአብሔር ኃይሊ ናይ እግዚአብሔር ፈውሲ ናይ እግዚአብሔር ምጽነና ናይ እግዚአብሔር ሐሳብ ምኽሪ ክንካፈል መጺና አለና እግዚአብሔር ማኮምኡ ከካፍለና መጪሎም እንኮና ሃሌሉያ ስለዚህ ንጎይታ እስከን ብሎ ተዛረበኒ ሎማ አንቲ በቃልካ ጌርካ ተሳአኒ በቃልካ ጌርካ ተዛረበኒ ንበሎ ዲሞና ማርሻዳ ሃሌሉያ ክብርስ ከናቦን ጎይታ ዛማ አልት እዚ አትተዋሃበትና ጥራይ ብዙሓት እኮ ነዛ ማዓልት እዚ አኽሪ ዋዘይ ከአሉለው አሞንጎና ክርከቡና ደለይኮ ብዝተፈላለየ መግዲ ናብዝ ቦታ እዚ ክመፁ ዘይከአሉ ብዙሓት አለው ከምዚልና ኣብ ማእኸል ህዝቢ አምላኽ ኮይና ንአምላኽ ምምላኽ ማለት ዓብይ ጸጋ ይሕዋቴ ዓብይ ቀሊል ጌርና አይንርአዮ አተሓሳሰባና ቀይርና ሎማ አንተ ግን ከምዝኣተኽዎ አይክምለስኒ አነኮም ኢለ መጽየለሁ سوقي لتزاريبا أنا أيوردني نجزابير نجار كتنكفني همت إدلله نفس وقفناون إجزابير نجارات كأريلنا نجارات كتسبق لنا أما أخلنا الله كلتة ويسلسة بسمي أبستأكبكم له أما مستسامعوا أنا أما أخولكم الله أو كل هيلو إجزابير مسكن ويتا الله نتات تنكفون نتات تسبيون أبسجن إجزابير سنايو نتا تتصبيو نفسنا እግዚአብሔር ሰናዩ ነታ አቡ ተስፋ ትገብር ነፍስግና እግዚአብሔር ሰናዩ ሃሌሉያ ሸሌሞና ካዳዳዳዳዳዳ ባሽሪሪ ፍቅርኻ ሃሌሉያ شكودا دابا شكودا بافادا كاندا دابا شيريمونا هاليلويا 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 ديمونا مشادا كاندا دابا فودا دابا شيريمونا كاندا منفس قدوس فلويو فغرخا فلويو فغرخا فغرخا ريو هاليلويا كاب كلو زبلت كوينو رخيبيو ناتكا فغري حلف علو ناتكا فغري زيادة علو فلويو فغرخا فليو فغرخا ريو هاستماق ريو هاليلويا كاب كلو زبلت كوينو رخيبيو ناتكا فغري حلف هاليلويا ناتكا فغري زيادة لو فريو فغر ناس توعل ناس كنبلهم فليو فغر خاريو
أستماقيريو كاب كله سبلت كوينو رخيبيو ناتكا فغري على فالو ناتكا فغري يسوس ناتكا فغري زيادة لو حسبك فغري عبد بحري خافغري قانقا خافغري كل انتنا خافغري آمين يسوس أفكاري فلو يا أفكاري سحلي قويتاوي سلينا زقدس قويتاوي هاللويا فلو يا أفكاري أبونا تي فلو يا أفكاري يسوس سي فلو يا شاكورا سيركا يوب زبانكا سقامو تمسكل تبجي خنيخا نبناي زلالمو هاللويا أبواني سلام وفقرخا ونفكرك عنك زيادة سبكندز يسوس فرخا قلس كالي كله تبلس تفتاوي خا آمين علافات شاحات بريس انعاخا يسوس تعوبي فخرخا كما لك فلي هاللويا آمين ويسوس يسوس تعيموني فغرخا كما لك فلي كباخا كما يديو فغرخا كما يديو فغرخا عبيتو هاللويا أستماغيريو كاب كله سبلت كوين رخيبيو ناتكا فغري على فالو ناتكا فغري يسوس عبيت هو ناتكا فغري على فالو ناتكا فغري هاللويا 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 او يسوس قويتا خانسرا قانقا غافغري كل انتنا غافغري يسوس أفكاري ديبونا دباشا أفكاري كما خيلن وبو كما خاجرو سفكر هيريخون كما خاجرو زحالي هيريخون فتسوم يسوس قويتايو هاللويا شاكانا بافورا باشير ديمونا كاندادا فلوي فقر زلوا كم بلين عينو زتنققلنا ناي سبقت يلواوت عد خمان كتنتن تخيلي عيب لنا نكزابير قال فتسيمو زيت انتنكا شيش زي بلكا سليخا زواقا عم نقرات كله عوت زهبكي زفكرنا بولنا እግዚአብሔር አቦና ተመስገን ነመስግነካ ለና በቲ ዘለዓለማዊ ዝኾነ ፍቅርካ ዘፍቀርካና ብወድኻ ብኢየሱስ ውሉድካ ዝገበርካና ናትካ ጥሪትካ ዝገበርካና
كابز زعبي ولا حنتي يلا نتوم ملاخت خمان ولودي يبلك يومن احنا قنا دخامنا قودلنا حتياتنا خير اخا بخريستوس بمأماننا تراي ولود كادك خاجر كانا كابز زعب عدل يلن كم تباري خاز بولو أبا زبل بوتا أتصابت إني ري كبور زخون أتصابت إني تبلا الدلنيا تاتينا قويتانا مسكنك كالنا بات كابو مخانا وتيام مسكال سرح كايو سرح كابت سلاي كابت تشكان زين حسيت سلاي حراوت خانا كابت قدقت سلمات تناي ودخانا يس كريستوس منغستي نابتاتن صبارق تجرم برهان زلوا منغست اتي خانا نمسكنك لنا እዚ ኩሉ በአኻ እዩ ስራሕና ይኮነን ብግብርና ይኮነን ወይታ ኢየሱስ ስላና ብዝኸፈልካ ስራሕ የሞክብረ ንበካ ኣለና ስለዛ መዓት ያውን ተመስገን ጎይታ ኣብ ህይወትና ዛ መዓት ያ ዝወሰኽካያ በዓላማ እዩ ማንም በኃይሉ ጠጠው አይበለን ማንም በኽእለቱ ደው አይበለን እግዚአብሔር ሆይ ናትካ ጸጋ ደው አቢልና ዛ መዓት ዚያ ድማ በጽሕና ኣለናሞ ጎይታ بشم يسوس نمسكنك لنا أمزا معات زياد ما زعور كلنا تبوء نجر سلسلو هجون بقالك غير كاتساربنا قالوا لي يخف فوسهم كاب غدا غدم ما ناقفون تبال تصحيف الله قالك فوس اللو قالك حيل اللو قالك يتس يبرابر ينقق قالك لبامات يكبر قالك ممليس خنبره يقبرنا እግዚአብሔር አቦ በኢየሱስ ክርስቶስ ስም አኔ ይጽልያለሁ ማንም አዲስ ኦይሎ አይመለስ ከምልማት ተሳሊሙ አይኺት ነፍስ ወከፍና ተንክፈና መንፈስ ቅዱስ ተዛረበና ንስኻ ካብ ቃልካ ኃይል ተላዓለ ለማ አንተ ፈውሲ ይሁን ትድህን ነፍሲ ተሐሉ أبز بوتا يخون أبب بيتهم زكاتاتو زلو كاب قالك حيل استلعالك كاب زلاتو قد توزع كاب قالك حيل استلعالك كاب حمامات تفوس كاب قالك حيل استلعالك زابير كاب زلاتو مأسرتي سنسلت كله يودق بتأتس أرعود كله يصبر بيس كريستوس حيل استلعي يودق قالك حيليو قالك ما فوسي قويتا بشم يسوس لك قالك أنا مسكنك لنا قويتا أنا ما تسألني الله تذهب كاني قبل بيزق ما تكاك قال كم زق بان غير خد حلال فكرد عني بشم يسوس قلت تسألي الله واب قالك كدار كزرق تلاخ كفو منفس بشم يسوس أنا يأثر الله بقوي تايم من حنين بيسوس كريستوس شم يأثر الله نقالك زد أواوي أبا أمور السبات بخفو كزرق الزلاخ ناي دقاس منفس ناي مبعزاز منفس بيسوس كريستوس شم وقع هو بيسوس سم حيل تسأل وقع الله እግዚአብሔር መንፈስ ግን ተገልግለና ተዛረበና ንስኻይኻ ጊዜና ሰዓታትና ንስኻ ተቆጣጽሮ አማኸልና ማንም ረማንም ከቢሩ አይረአ ጎይታ ንስኻ በይንኻ ከቢርካ ተረአ ብሽም ወድኻ ኢየሱስ ንጽልይ አሜን አሜን ኢየሱስ ጎይታይ ኢየሱስ ጎይታይ ኢየሱስ ጎይታይ እስከ ድምጽኹ መስምዑኒ ኢየሱስ ጎይታይ ሱቅ ኢለይ ኮንኩም ድብል ኩሉ ጊዜ ኣብ ሰፈር ጸላእቲ ምንዋጭ ድኸውን ሓደ ጊዜ እንታይ ኮይኑ መስለኩም እስራኤላውያን ሲ ኣብትናቶም ሰፈር ህልልታ ምስ ኮነ ቶም ጸላእቶም ምስ ናይሎም በቃ ገለ ኮይኑ ኢሎም በቃ ኣብ ሰፈር እስራኤላውያን ገለ ኮይኑ ኢሎም በቃ ምክንያቱ ጸላእቲ ህልልታ ክሰምዕ ከሎ ኣውታ ክሰምዕ ከሎ ኢየሱስ ጎይታ ክሰምዕ ከሎ ኣው ምንዋጭ ድኸውን ኣብቲ ቤቱ ስለዚህ እግዚአብሔር መስገን ሱቅ ኢልና ይኮናን ኢየሱስ ክንብል ከለና ኣብ ሰፈር ጸላእትና ምንዋጭ ይኸውን نسأل رؤسي يزرلو ولا حساب وإذا كان يتملأ كم زي يتملأ سلو كم زي له خلصي كم يجرو كم يمسكن الله قبل كله نعو رؤسي زورون دين حناجن كل جزء نقول تخنا مسكونينا شم يسوس لعل كنبلينا كسابير مسكن سلزي نقول تاندا مسكننا لو ما أنتي قبل بيدق موت قال እግዚአብሔር እንተሃለው ወሲ ኣብ ግብረ ሐዋርያት ደሎ ሓደ ሐሳብ እዩ ኣብ ግብረ ሐዋርያት ምዕራፍ إسران شوعات ندلو اتمعرف حواري باولوس تأثيرو ناب إيطالي جيسو ناخده خلو
ዘጋጥሞ ነገር ዝገልጽ ኢታ ምዕራፍቲያ ብምልእታ ትገለጽ ኣብታ ምዕራፍቲያ ታሪክ ብጣዕሚ ሰፊሕ እዩ ኣነ ሕጂና ውሽጢ ዲቴይል ኣይኮን ከኣቱ ካብኦን ግን ኣብ ልበይ ጎይታ ዘቐመጥ ኣብ ብዛዕባ ዛ ኣገልግሎት ዛናይሎም ማዓንት ክሓስብ ከለኹ ኣብ ልበይ ተቐመጠት ሓንቲ ቃል ኣላ ንሳ ወሲደ እየ ክንዛረብ ደልየ ደለኹ መታን ግን ክርዳኣና ግዜ ክወስድ ድሓነ ኣብ ገዛኹም ከይድኩም ኣንብቦ ኣነ ግን ተን ደድልያኒ ሕልፍ ኢለ ከንብበን እየ ምዕራፍ 27 ካብ ቁጥሪ 1 ተንቢብኩሞ ፅቡቕ እንድዩ ኣነ ግና ካብ 7 ከንብባ እሞ ካብ 6 ዋላ እቲ ሓለቓ መይቲ ከዓ ኣብኣ ናብ ኢጣልያ ትኸይድ መርከብ እስክንድርያ ረኸበ እሞ ናብኣ ኣተወና እቲ ታሪክ በዓል ጳውሎስ ተኣሲሮም እዮም ናብ ጣልያን ገጾም ዝኸይዱ ምክንያቱ ከሲሶሞ ነይሮም ኣብቲ ዝኸሰስዎ እዋን ነበረ ሃዋርያ ጳውሎስ ከዓ ይግባ ኢሉ ናብ ቄሳር ክኸይድ ምስ በለ ብኸም እዮም ቅድሚ ደሎ ምዕራፍ 26 ድሕሪ አንቢብዮም ምስ ንጉስ ኣግሪጳ ብዙሕ ክዘራረብ ከሎ ብዛዕባ ጎይታ ንምንታይ ከምፀውዖ ዛረብ ሽዑ ግን ዋላ ንጉስ ኣግሪጳ ከማን ኢሉስ እዚ ሰብ እዚ ናብ ቄሳር ተዘይጠርዕ ነይሩ ኣነሲ ነፃ መገደፍ ኮይኑ ግን ከምኡ ስለ ዝበለ ኢሉ ሽዑ ግን ትመገዶም ናብ ጢልያን ገጾም ይኸዱ ከም ዝነበሩ እዩ ዝነገረና ኣብ ሻርሻይ ቁጥሪ ከም ዘንበብና እቲ ሓለቓ መይቲ ከዓ ኣብኣ ናብ ኢጣልያ ትኸይድ መርከብ እስክንድርያ ረኸበ እሞ ናብኣ ኣተወና ብዙሕ መዓልቲ ገፈፍ እናበልና ኸድና ብጭንቂ ድማ ኣብ መንፅር ኪንዶስ በፃሕና ናብኣ ከይንቐርብ ንፋስ እንተኸልከለና ከዓ ብትሕቲ ቅርጤስ ብመንፅር ስልሞና ሓለፍና ብተጋድሎ ብጎቦኣ ምስ ሓለፍና ከዓ ፅቡቕ ወደብና ብትበሃል ስፍራ መፃና ኣብኣ ንከተማ ላስያ ቀረባ እዩ በዚ ከምዚ ብዙሕ ወርሓት ምስ ሓለፈ ግዜ ጾም ድሮ ሓሊፉ ስለ ዝነበረ ምኻድ መራኽብ ዘፍርህ ስለ ዝኾነ እዚኣ ሓዙለይ ድሮ ግዜ ጾም ድሮ ሓሊፉ ስለ ዝነበረ ምኻድ መራኽብ ዘፍርህ ስለ ዝኾነ ጳውሎስ ኣቱም ሰብ ንነፍስና ዳ እምበር ንፅዕነትና ንመርከብና ጥራይ እኳ ዘይኮነ መገድና ብጭንቂ ብብዙሕ ጉድኣትን ከም ዝኸውን እርአ ኣለኹ ኢሉ መዓዶም ሽዑ ቁጥሪ 11 እንታይ ይብል እቲ ሓለቓ መይቲ ግና ካብቲ ጳውሎስ ዝበሎ ዘረባ ነቲ መራሒ መርከብን ነቲ ዋናኣን ኣዝዩ ይኣመን ነበረ ይብለና እታ ርእሲ ሂብያ ዘለኹ ናይ ሎማዓንቲ ቃል ኣዝኻስ ሕቶ ከም ሕቶ እምፅእ ኣዝኻስ ንመን ተኣምን እቲ ኣብኡ ዝነበረ ሓለቓ መይቲ ሓላፍነት ተዋሂቦ ነይሮም ኣብታ መርከብ ብዙሕ ፅዕነት ከም ዝነበረ ልዕሊ 276 ሰባት ኣብኡ ከም ዝነበሩ ይነግረና ብዙሕ ነገር ዓባይ መርከብ ምዃና ኣብኡ ከለና ስእሊ ክንወስድ ንኽእል ኢና ሕጂ እዚ ኩሉ ምንዋፅ ምስ ኮነ ሓዋርያ ጳውሎስ ግን ዝረኣዮ ነገር ነይሩ እቲ ዝረኣዮ ከዓ እንታይ ነይሩ ብዙሕ ከቢድ ነገር ከም ዘጋጥሞምሲ ኣብኡ ሪኡ ነይሩ ሽዑ ምስ ነገሮም ኣነ ከምዚ ይርኢ ኣለኹ ከምዚ ከጋጥመና ክከብደና እሞ ንፅናሕ ዓይነት ምስ በሎም እቲ ሓለቓ መይቲ ግን እንታይ ይብለና ካብቲ ጳውሎስ ዝብሎ ዘረባሲ ነቲ መራሕ መርከብ ነቲ ዋና ኣዝዩ ይኣምን ነበረ ኣዝዩ መን ኣምን ነበረ ነቶም ክልተ ኣብኡ ነበሩ ሓደ እንታይ ይብለና ነታ መርከብ ዝመርሓ ዝነበረት ካፕቴን ማለት እዩ ካልኣይ ድማ ዋና ናይታ መርከብ እታ መርከብ ፅዕነት ነይሩዋ ገለ ነገር ከም ዝነበራ ኣብቲ መገዲ እንድሕር ርኢናዮ ብዙሕ ሽግር ምሰምፆም ነቲ ፅዕነታ ናጉደሉላ ከም ዝኸደ ብዙሕ ነገር ከም ዝደረበ እዩ ነገርና እዩ እቲ ሓለቓ መይቲ ግን ንመን ኣዝዩ ይኣምን ነበረ ነቶም ሰባት ይኣምን ንጳውሎስ ግና እንዲያውም ኣብ ምዕራፍ 26 እንድሕር ርኢናዮ ስጋብ እንታይ ኢሎሞ ነይሮም እዛ ዓጃ እንታ ጳውሎስ እዚ ብዙሕ ዘረባሲ በቃ ናብ ፅላለ ገፅ ወሲድካ ክብልዎ ጀሚሮም ነይሮም ምሽቶ ዓጀውጀው ትብል ኣለኻ ስጋብ ዝብሎ ምዕራፍ 26 ከምኡ ኢልዎ ነይሩ ኖ ኣነ ኣይተፀለልኩን ብሎ ነይሩ ኣነ ጎይታ ዝብለኒ ዝተዛረበኒ ሰበና በለይ ዝዛረብ ኣብዚ ከዓ ዝረኣዮ ነገር ስለ ዝነበረ እንታይ ኢልዎም በቃ ንሂወትና ኣስጋኤ ነገር ኢልዎም ንሳቶም ግን እንታይ ገበሩን ኣይሰምዕዎን ሽዑ ትሕት ኢሉ ኣብ 12 ሓደ ነገር ካብ ክልቲአን ተበጊሲ ኢሎም ማዓንቲ ሓሳብ ከካፍለኩም ደለሎ ኣብ ቁጥሪ 12 ሽዑ እንታይ ይብል እቲ ወደብ ንምኽራም ዘይጥዕም ስለ ዝኾነ እቶም ዝበዝሑ ካብኣ ክነቕሉ እሞ ዝከኣል እንተኮይኑስ ናብ ፍንቄ ንሱ ከዓ ናብ ሊባን ናብ ባሕሪ ገፁ ዘርኢ ናብ ቅርጤስ ወደብ ኣትዮም ክኸርሙ መኸሩ ይብለና
ሕጂ ኣብዚ እንድሕርኢናዮም ጳውሎስ በዝሎ እቶም ዝበዝሑ ከዓ ዝብለና ኣሎ እዚ እቶም ዝበዝሑ እንታይ ገበሩ ዝብለና ደለው በቃ ንኽኸዱ ነቲ ምኽሪ ተሰማሚዖምሉ በቃ ጳውሎስ እዚ መገድና ኣይጥዕምን ዝሪኦ ነገር ኣሎ እግዚአብሔር ዘርአየኒ ነገር ኣሎ ኣይጥዕምን ይኽብሎም ከሎ እሶም ግን እንታይ እንድብሉ ነይሮም እቶም ዝበዝሑ ግና ንበቀስ ኢሎም ሓሳበይ ኣብ ምንታይ ክኸይድ ሎሚ እንድሕርኢናዮ ካብ ምስ ብዝሒ ምስ ሓቂ ደው ምባል ዝብል ሓሳብ ሒዘልኩም መፅእ ኣለኹ ሓንሳብ ንርአዮ ኣብዛ ምድሪ ዘሎ ነገር ዝኾነ ነገር ምስ ብዝሒ ዝፅጋዕ ምስ ብዝሒ እንድሕር በቃ ዝበዝሑ ኣለዉ ምስቶም ዝበዝሑ ሰብ ዝኸይድ ወላ ቤት ኣምላኽ ሃሊኻ ኣብ ልበይ ዝተቐመጠ ነገር እንተሃለወ ምስ ሓቂ ደው ንበል ኣብ ሓቂ ደው ንበል እቲ እግዚኣብሔር ተዛረቦ ርግፅ እንድሕር ኮይና ምስ እግዚኣብሔር ተዛረቦ ደው ንበል ወላ ዝቐርበካ ሰብ ኣብ ሓሳብ ምስ ኣምላኽ ደየሰማምዕ ነገር እንድሕር ሃሎ ኖ ኣብ መፅሓፍ ቅዱስና ምስ ግብረ ሐዋርያት 5 ምዕራፍ እንድሕር ሪኢናዮስ ሃናንያን ሰጲራንሲ ሰብኣይን ሰበይትን ተማኺሮም ይብለና እንተኽገብሩ ካብ ሓቂ ርሒቖምሲ ክሕስቡ ክልቲኦም ተሰማሚዖም ወላ ሰበይትኻ ትኹን ድሕሪ ኣብ ሓቂ ደየላ ምስ ጎይታ ጠጠው ምባል ሕሸካ ምስ ሓቂ ደው ምባል ሕሸካ ኣብዚ ከዓ ሃዋርያ ጳውሎስ ክነግሮም ከሎስ ተኣዝዩ ትብል ቃል ደላ ወሲድሃለይ እቲ ሓለቓ ምእትሲ ካብቲ ጳውሎስ ዝብለ ነበረስ ነቲ መራሒ መርከብን ነቲ ዋና መርከብን ኣዝዩ ይኣምን ነበረ ሎሚ ዘዳናግር ኣብ ዓለምና መሊኡ እዩ ደሎ ካብቲ እምነትካ በቃ ነቕነቕ ዘብለካ ምእማን ጥራይ ደይኮንኩ ሒዘ መፅእ ዘለኹስ ኣዚና ንመን ንኣምን እቲ ኣዚና ንመን ተኣምን ትብል ዘላ ሕዝዋ ንጎይታ ኣዚና ንእመኖ ክእመን ዘይሕፍር ኣምላኽ እዩ ጎይታ ዝተዛረበካ ቃል እንድሕር ኣሎ ጎይታ ዝበለካ ነገር እንድሕር ኣሎ መሬት ይገልበጥ ቃሉ ኣይቅየርኒ እግዚኣብሔር ቃሉ ሒዝካ ጠጠው በል ኣብ መፅሓፍ ቅዱስና ብዙሕ ከምኡ ዓይነት ዘጋጥም ነገር ኣሎ ኣብ መፅሓፍ ቅዱስ ብዛዕባ ሓቂ ክንርኢ ከለና እንድሕር ርኢናዮም ሓቂ መን እዩ እንድሕር ኢልና ክነግረና ከሎ ቃል ኣምላኽ ኢየሱስ በዓሉ ሓቂ ምዃኑ ይነግረና ኣምላኽ በዓሉ ሓቂ ምዃኑ ይነግረና ኣብ ዮሃንስ ቀዳማይ ምዕራፍ እንታይ ይብልሲ ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን በዓሉ እንታይ ነበረ ኣምላኽ ነበረ ኢሉ ሸውዓብ 14 ከይዱ እቲ ቃል ድማ ስጋ ኮነ ይብለና ቃለይ ከዓ እንታይ ኢሉ ኣብ ዮሃንስ 17 ቃለይሲ እንታይ ኢሉ ሓቂ ኢሉ እቲ ቃል ድብሎ ደሎ ንመን እዩ መስለኩም ዜሩ መን እዩ እሱ ኢየሱስ በዓል እዩ ኢየሱስ በዓሉ ኣብ ካልእ ቦታ ክዛረብ ከሎ ኣነ መገድን ሓቅን ህይወትን ኢሉ እቲ ሓቂ መን እዩ በቃ ኣምላኽ እዩ ሓቂ ስለዚ ምስ ሓቂ ደው ክትብል ከለኻ ምስ መን ደው ትብል ኣለኻ ምስ ኣምላኽ ደው ትብል ኣለኻ ምስ ኣምላኽ ደው ኢልካ ድማ ኣይትሓፍርን ኢኻ ምስ ኣምላኽ ደው ኢልክ ድማ ኣይትሓፍርን ኢኻ ስለዚ ብዙሕ ግዜ ዋላ ኣብ ቤት ኣምላኽ ይኹን ኣብ ዓለም ድሕሪእኹሞ ሰብ ሎሚ እንታይ ሽገር መስለኩም ምስ ብዙሓት ይፅጋዕ ሎሚ ምስ መን ድሕር ርኢናዮ ዝዝረብ ዓለም ብዙሕ ትፀልወና ትልእኹም መልእኽትታት መሊኡ ደሎ ብጣዕሚ ብዙሕ ሰባት ስለ ዝኣመኑ ሓንሳብ ንዓና ፅልዋ ክገብረልና ይደሊ ሓንሳብ እንታይ ዝበሃላ ባህሎስ ሓሶት ተደጋገመስ እንታይ ይመስል ሓቂ በቃ ሎሚ ቤተ ክርስቲያን ዋላ በዚ ከምዚ ትፅሎላ ጎይታ ግን እንታይ ድብል ደሎ መስለኩም ምስ ሓቂ ደው በሉ ብዙሓት ድላዮም ይእመኑ ብዘየገድስ ንስኻ ግን ኣብ ሓቂ ደው በል ሓንሳብ ዋላ እንድሕር ርኢናይ ንሕና ልማድ ይኸውን ምሽ ገለ ኣቕሓ ክትገዝእ ከለኻ ኣነ ድገብሮ ብዙሓት እውን ትገብርዎ ትኾኑ እንታይና ንርኢ ብዙሓት ዝገዝእዋ እንተኮይና ኢና ክንገዝእ ምሽቶ ድሕሪ ኣብ ኣማዞን ኣትይኹም በቃ ትርእዩ ክንደይ ሰብ ገዚኦማ ምሽቶ ሬታ ትርእዋ ኮመንት ትርእዩ ምክንያቱ እቲ ሰብ እንድሕር በቃ ዋላ ዘይጠቅም ኮይና ግን ብዙሓት እስኻ ከይረኣኻያ ብዙሓት እንድሕር ፅቡቕቲ እያ ኢሎማ ዓይንኻ ዓሜትካ እንታይ ትገብራ መስለኩም ናይ ስጋ ባህሪ ናይ ሰብ ባህሪ ከም እዩ ብዙሓት እንድሕር በቃ ፅቡቕ ድበልዎ ነገር ኣሎ ናብኦም ገፅካ ኢኻ ትፅጋዕ ግን
ጎይታ ግን ከለብመና ደልደሎ ዝማኽረና አቦለና እግዚአብሔር ሓንሳብ እቲ እግዚአብሔር ዝዛረበና ከሎ ነገራት ካልክ ዝዛረብ ይኽእል ይኸውን ዘይጥዕም ኩነታት ክኸውን ይኽእል እንዲሁ ንስኻ ግን ዘይጥዕም ኩነታት ደይኮንካ እቲ ዝበዝሐ ዝርአ ነገር ደይኮንካ ክትርኢ ደለካ ንመንዳ ነቲ ተዛረበካ ነቲ ሓቂ ዝኾነ ኢኻ ክትርኢ ደለካ ሕጂ ብዙሕ ግዜ ዋላ ኣብ እምነትና እንድሕር ከይድና ብዙሕ ግዜ ኣብ ደገ ክንወፅእ ከለና ብርሃንና ክወፅእ ኣለዎ እንዲሁ ጨውና ንኻልኦት መመቀር እንዲ ተዋሂብና ደሎ ካብ ርእሰይ ጀሚርና ሓደ ግዜ ሓንሳብ እንታይ ድሓት ኣብ ደገ ወፂናሲ ስጋብ ክንደይ ዓለም ንዓና ፅልዋ ትገብረልና ወይ ከዓስ ንሕና ኢና ፅልዋ ንገብር ኣነስ ኣብ ስርሐይሲ ፅልዋ ዶ ገበረ ኣብ ቤተሰበይ ኣብ ሕብረተሰበይ ስጋብ ክንደይ ፅልዋ ንገብር ብዙሕ ግዜ ግን ኣብዚ ዘመን እዚ ኣብዚ ናይ መጨረሻ ዘላ ዘመን ቤተ ክርስቲያን ግና በዚ ናይ ዓለም ፅልዋ ብጣዕሚ ተታሒዛላ እግዚአብሔር ግን ካብ ዝኸውፀና ይደለሎ ዓለም ዝበለቶ እንድሕሪና ሓንሳብ እቲ ሓጢኣት ክደጋግምዎ ከለዉ በቃ ከምዚ ኖርማል ኮይኑ ይስማዓካ በቃ ዘፈንፍን ዘለና ምድርሲ ንሪኦ ኣለና ቃል ኣምላኽ ሓሶት ዝበሎ ከም ሓቂ ገይሮም ይእውጅዎ ንደቅና ንሱ ይቕልብዎ ደቅና ሒዘሞ ዝመፁ በቃ እቲ ሓቂ ድመስል ግን ፀቢቑ ሓጢኣት ዝኾነ ነገር ስለድሰምዕዎ ዝበዝሑ ድማ ስለድዛረብዎ ከም ሓቂ ኮይኑ ይሰኣል በኢየሱስ ክርስቶስ ሎሚ ግን ካብ ሱር ይቦንቀስ እግዚአብሔር እንታይ ድብል ደሎ ንሓቂ ሒዝካ ትጠውበል እቲ ዓለም ንዓኻ ደይኮንትን ፅልዋ ክትገብረልካ ንስኻ ኢኻ ንፅልዋ ክትገብር ሓደ ግዜ ሲ ብዙሓት ዋላ ቤት ኣምላኽ ብዙሓት ስለ ዝኾኑ ይኮንካ ምስ ብዙሓት ጠጠው ትብል ምስ ሓቂ ጠጠው በል ኣብ ገላትያ ሲ ሓዋርያ ጳውሎስ ንሰብ ገላትያ ክዛረብዎ ከለውስ ብዛዕባ ጴጥሮስ ተዛረቦ ቃል ኣሎ ጴጥሮስ ሲ ሓደ ነገር ከም ዝገበረ ኣብ ምዕራፍ ኣብ ካልኣይ ምዕራፍ ቁጥሪ 11 እንታይ ብል ኬፋስ ናብ አንጾኪያ ምስ መፀ ግና ተኸሲሱ ነበረ እሞ ገጽ ንገጽ ተቃወምክዎ ገለ ሰባት ካብ ያዕቆብ ከይመፁ ምስ ኣሕዛብ ሓቢሩ ይበልዕ ነበረ ምስ መፁ ግና ንሰብ ግዝረት ፈሪሁ እንታይ ገበረ ኣግለሰ ርእሱ እውን እንታይ ገበረ ፈለየ እቶም ዝተረፉ ኣይሁዳውያን ምስኡ ተገበዙ በርናባስ እኳ በቲ ግብዝነኦም ክሳብ ዝሰሓብ ኮነ 14 እንታይ ኢሉ ከምቲ ሓቂ ወንጌል ብቕንዕና ዘይምምላሶም ምስ ረአኹ ግና ኢሉ ከምቲ ሓቂ ወንጌል ብቕንዕና ዘይምምላሶም ምስ ረአኹ ግና ንጴጥሮስ ኣብ ቅድሚ ኩላቶም በልክዎ ንስኻ የዳው ኮንካ ኢሉ ክቃወሞ ከሎ ንርኢ ኣብዚ እንድሕር ርኢናዮ ሓደ ነገር ይድኸውን ደሎ ምስቲኦም ፀኒሑ እቶም ብዙሓት ምስ መፁ እንታይ ክገብር ጀሚሩ መስለኩም ክእለ ጀሚሩ ምክንያቱ ገለ ክብልዎም እዮም ገለ ክዛረብዎም እያ ሓዋርያ ጳውሎስ ግን እንታይ ኢልዎ ኣብ ሓቂ ጠጠው በል ንሰብ ፈሪሕካ ናብቲ ትበል ስጋብ ክንደይ ኢና ርእስና ብርሃንና ተገሊፁ ኣብዛ ምድሪ እዚኣ ንነብር ዘለና ጎይታ ንኸም ይፀውዐና ኣነ ከምኡ እየ ዝኣምን እግዚኣብሔር ኣብዛ ምድሪ እዚኣ ብርሃን ክትከውን ይፀውዐካ ጨው ክትከውን ኣብዛ ፀልማት ኣጎልቢልዋ ደሎ ዓለም ብርሃን ኮይና ንጎይታ ክነርኢ ተፀውዐና ኣለና ጴጥሮስ ከምኡ ገይር በቃ ምስኦም ክበልዕ ፀንሕቲኦም ምስ መፁ በቃ ከምዚ እንዲኻ ምስኦም ከይብልዎ ኢሉ እዩ ተዓልዩ እዚ ከዓ ቃል ኣምላኽ እንታይ ብለና ግብሪ ፈሪሳውያን ከምኡ በቃ እቶም ዝድሓኑ መኳንንቲ ከይተረፉ እቶም ዝድሓኑ ፈሪሳውያን ሓንሳብ እንታይ ይገብሩ ንብለና ኣብ ዮሃንስ 12 እንታይ ይብል ሲ እቶም ብዛዕባ እቶም መኳንንቲ ክዛረብ ከሎ ምስ ናይ ዝግና ብዙሓት ካብ መኳንንቲ ብመን ኣመኑ መስለኩም ብኡ ኣመኑ ኣብ 42-43 ደሎ ማለት እዩ ግና ኸ ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሊፆም ስለ ዝፈተው ካብ ቤት ጸሎት ምእንቲ ከይሰግዎም ብሰሪ ፈሪሳውያን እንታይ ይገበሩን ኣይገሓዱን ብለና ከይስገጉ ከይፅረፉ መይብሎም እኮ ከምኡ ከይመፀካ ኽእል ግን መንፈሳውነትካ ክትሓብእ ዝገብረካ ነገር ጥዕና ኣይኮነን
حواري باولوس إذا كلمنا بزي معرف كلت مخاد أبو طر حدا تقيسه والله حج خيلو نسب دو ويسنا عملاخي بحزب بالزلخو ويس نسب كحجوس دي زل الزلخو جنا نسب كحجوس انت زبلسي باريا خريستوس أي مخونكون نيرة نسب كان حجوس أي تتسوعنا نمن كان حجوس تتسوعنا نعملاخ كان تحجوس مسلكم على حق دو مبان على حق دو كتب الكلها حق تنسبارك بفتسوم أي تقلنيا أي تغيرنيا لك كومون حواري بيتروس دحرز نجرزي حدا أوانكم عجاج مونيرو እግዚአብሔር ይፈልጥ ነይሩ كم الشجر كم زلوا قبر حواريات 10 معرف 10 تحرينايو بحلمي بيتروس انتهر ايوه نيرو ناب بيت قرنيليوس كيدو كسب كله حلم ارئيوه بقى زبلع مسمط قالو زيد افنفون انديو قلقل مسبله غويتا كمهرو يدلي بقى اتحساسبو كالي نيرو سبات كمزيوم مزيوم كقرب يبلين زيوم كمز انديوم زبل امرو سلازنبره نزي نجر زي بحد نجر يخدم سسدلي نيرو قال نجر كمهرو نيرو كاب زبلع مسبلو نو زيد افنفون انديو يبلعني له نو بلا إله نتأمل خذ قدوس خميجرك نساتهم تام نيرم أحزاب وجن سلز نبرو كيدو خسب كلهم يشجعين نيرو تزد نبرو مش أبا أحزاب كيدو بزعبا وانجيل مزراب بتعم كبيد نيرو ما نهاد كتسر فيها توم مسؤول لو أيهوداوي عندما منتين مسؤول كيد كاب جزوم عتي خبالي عكاستي خاخولو ويوم سلزي قويتان هزي كحكو دلي كما أمرو سب انتهي بلن الزبل نجر كما أمرو كحدو مسحق الدو كبل كم زلو كحكو مسدلي زرعي أرئيوه توم تلاقي 500 بقى بزي فرحي تجبر بلنا كده نابسب قرنيليوس نابتي ناب قرنيليوس بجزء مسكيدو بقى سبيخو ترى እግዚአብሔር كسرع منفس قدوس وديدو بقى تمليهم كان نجر أما أمورون تاينيرو እግዚአብሔር داخل جيري منفسون حزاب إيبو بقى زي نجرز بمانك إيرو قويتاك إيرو حسب أما أمورو سبات كومي قويتاون إزق ألز ميبي نخوم أمتي وخون أما أمورو ناس زلو خين تزقبرنا داو كاين نبل تزقبرنا نقتلو لوم 5 جيري حقوكو كابك على حيلو يتعالى بدحريو أبقبر حواريات إذا جيرو مسكدة أقاط إيمونير قبر حواريات 11 قطر 1 تاجر مسلكم حواريات اتهمنا أبا يهودا زلوا أحواتن أحزاب دماء قال أملاح كم استقبلوا سمعوا قطر 3 بيتروس ناب يرسلم مسدية بقنا اتهم كاب جزرات زخونو ناب زيت جزر السبات عتيخا مساتاتهم كم بلع خايلهم تقبروا تبع أسوه لنا ناب قرنيلوس بتحم مسمته نسو بتبعت دلايوم يبل مسكده ما تيوم كن ساتهم تجبروا بلن توم حواتو خاين توم مسو دلو امانتينا بحالتي تجبروا جميرهم كبعسوا جميرهم مخنياتو كم بيتروس ايت حقق كله من نيرو جنا اب حنت باكو ام نيرهم ايوصو نيرهم سلازي السو بدحري دلو التاريخ عند حرام بيبكمو كل التاريخ عندنا معرف 10 دلو او 10 حدا دما دقيمو مليسو بملؤ كم زو خوينو እግዚአብሔር كم زرئني كم زي لخيده كم زي لمطيومني اعود ما እግዚአብሔር كم تابانا منفسو زفزسو اباتاتو مون تايغيرو منفسو افسيسيو سلازي እግዚአብሔር زخلكلو يلن انس مسحق يدود بالنبر مسخاتكم تبعسوني ايتبعسوني ايقدشنني لو مسب كيبعسك كايل كاريخ وانجيل زيت نغرو لو مغنتس سب يبعسنا نحق دو نبال سب دلايو يبل نحق تطو نبال لومي أبزام دلا بيتكريستيان كيت سفح وسنات كنكون كمز ماينوريتي كنكون زقبرنا نقر تهلو سألعي كمز غير سلازة حزي أب حد باكو ختولو غيرك نوزع كابك على حيل اللوم عنتقن بقى كمز إجزابيهر قويتا يسوس نبقيتروس أبا أمورو زنبره ناي أيهودنات منفس أوتيو نخالقوت نبرخت زقبرو إجزابيركم مقبرنا يدللو سيزي حنساب إجزابيهر أبزح يكون عندلو سوطتو يلو حكي نحن مسوطتو نبال بزحات كنت سبتم نخلينا إجزابير بزحات كوين عفلتني
እግዚአብሔር ምስተሐቅ ደውድብን ምስኡሎ እግዚአብሔር መስገን አብርሃም እግዚአብሔር ውፃ ክብሎ ከሎ ካብ ቤተሰቡ ይወፅ ኢልዎ ምሽ ካብ ዘሩ ካብ ስድሩ ካብ ቤተሰቡ ካብ ክንታይሉ ተፈለ ውፃ ኢልዎ ማዕራፍ 12 ኸይድና ርኢናዮ ውፃ ኣነ እንተ ከገብረካ ኢልዎ ንበረኸት ክገብረካ ኢልዎ ካብ ባኮ ካብቲ ዘሎ ምሽ ኣሎ አንኬል ከይወፃኻ ንበረኸት ኣይገብረካኒ ካብ ምስ ብዙሓት ዝብል ዝፅልዋ ናይ ዓለም ሒዝካ ትተሓስ ከይወፃኻ ንበረኸት ከምኡ ኢልዎ ውፃ ማዕራፍ 12 እንታይ ኢሉ እግዚአብሔር ድማ ንአብርሃም በሎ ካብ ምድርኻን ካብ ኣዝማድካ ካብ እንዳቦኻ ናብ ዘርኤካ ምድሪ ኣቢልካ ውፃ ንዓብዪ ህዝቢ ክገብረካ ክባርኸካን ከዓ እየ ንስምካ እውን ክዕብየ ንበረኸት ድማ ክትከውን ኢኻ ሪኽሞ ብዙሕ ነገር ንስኻ ውፃ ካብቲ ዓንኬል ውፃ እሞ ኣነ ድማ እንታይ ክገብረካ ንብዙሓት ንበረኸት ክገብረካ እግዚአብሔር ዝሓዘና ዓንኬል እንተሎ የውፃና ሎ መዓንቲ አብርሃም ድምፂ ኣምላኽ ሰሚዑ ስድራይ ገለኸ ከይበለ ንኣምላኽ ኣሚኑ ወፂ እግዚአብሔር ድማ ንበረኸት ገይርዎ ኖህ ንረኣዮ ኣብቲ ዝነበሮ እዋን ዘይከውን ነገር እዩ እግዚአብሔር ምስ ተዛረቦ ንዑ ኣሚኑ በቃ ኣሚኑ እግዚአብሔር ከምዚ ገይሩ ንምድሪ ከጥፋይ ስለዚ መርከብ ክሰርሕ ምስ በለ ኩሎም ክስሕቆ ጀሚሩ በቃ ከምዚ ነቢ ጳውሎስ ዓጃብ ድብሎ ንዑኻው ተጸሊሉ ይመስለኒ ነህሲ ማይ ጥቢላ ደይ ትፈለጥሲ ከመይ ገይሩ ሕጂ ኣብዚ ማይ ዘይብሉ መርከብ ትሰርሕ ኢሎም በቃ የናውሽዎ በቃ ስጋብታ ማዕጾ ትዕጾ በቃ ስድርኡ ጥራይ ቶም ናቱ ቤተሰብ ጥራይ ምድሂና ማንም ንድምፁ ሰሚዑ ናብታ መርከብ ዝኣተው ይነበረ ንሱ ግን በቃ እሞ እዞም ብዙሓት እንድሕር ኣለዉ ደኣ ተሓቂ ምስዞም ብዙሓት ያደላ ኢሉ ነቲ ሓሳብ ኣምላኽ ጉሱ ያቢሉ ምስቶም ብዙሓት ኣይኮን ኖ ኣምላኽ ተዛሪብኒ እዩ ንምስ ኣምላኽ ጠጠው ከበለ እግዚአብሔር ድማ ኣይሓፈሮን እግዚአብሔር ድማ ኣውፅይዎ እግዚአብሔር መስገን ኣብ ብዝሒ ዘይኮነ ምስ ሓቂ ጠጠው ምባል በዓል ካሌብን ኢያሱን ንሪኦም ኢና ምሽ ከይዶም ሰልዮም ምስ ተመለሱ እንታይ እዩ ኮይኑ በቃ ነቶም ህዝቢ ምስ ነገርዎም እቶም ዝበዝሑ እንታዮም ኢሎም ነይሮም መስለኩም ኖ እዛ ምድሪ እዚኣ ክንወርሳ ኣይንኽእልን ኢና ከምኡ እዮም ኢሎም ነይሮም ክንወርሳ ኣይንኽእልን ኢና ኢሎሞ ካሌብን ኢያሱን ግን እንታይ ኢሎሞ ሓንቲ ቃል ብጣዕሚ ትባረኸና ኣው በዓል ኢያሱ ተዛረብዋ እንታይ ኢላ ቁጥሪ ዘኍልቍ 14 ቁጥሪ 9 ኣብ እግዚአብሔር ግዳ ኣይተዓምፁ ንሳቶም እንጌራና እዮም እሞ ንስኻትኩም ንህዝብታ ምድሪ ኣይትፍርህዎም እቲ ዘፅልሎም ካባታቶም ኣግሊስ እዩ ተቃላኡ ደላራዩ እግዚአብሔር ግና ምሳና እዩ ስለዚ እንታይ ትግበሩ ኢልዎም ኣይትፍሩ እቲ ዘገድስ ሓደ ነገር ኢልዎም እቲ ጸላኢኻ እቲ ቅድሜኻ ደሎ እቲ ዝኸበበካ ድላዩ ዓብዪ ይኹን መን ኣሎ ምሳኻ እግዚአብሔር ግን ምሳኻ ኣሎ እሱ ዘገድ በቃ ኢሎሞም ዲዮም ኣለው ዲዮም ዓበይቲኦም ዶ ቡርታዓትዮም ዶ ጀጋኒኦም ዶ ክኾኑ ክእሉ እዮም እግዚአብሔር ግን ኣብ ምሳና ኣሎ ካብቶም ምስኦም ዘሎ ምሳና ዘሎ ይዓቢ ካሌብን ኢያሱን ቃላቶም ኣይቀየሮም እንድሕር ርኢናዮም ስጋብ ክንድሩ ከለዉ ንርኢና ኣብ ልዕሊኦም ከመይ ጌርኩም ከምዚ ትብሉና ከተጥፍኡን ኣብ ልዕሊ ሙሴ ተላዒሎም እዮም ከተጥፍኣና ኢልካ ኢኻ ኣምፂኻና ኢሎሞ እሳቶም ግና ንኣምላኽ ኣሚኖም እግዚአብሔር ምሳና ስለ ዝኾነ ነታ ዝሃበና ምድሪ እንተ ክንገብራ ኢና ክንወርሳ ኢና ቡርትዓት ይሃልዉ ብዘየገድስ እግዚአብሔር ስለ ምሳና ድኾነ እታ ከውርሰና ደለ ከውርሰና እዩ ስለዚ ምስ ብዙሓት ዘይኮነ ዋላ ክልቲኦም ድዮም ሰለስቲኦም ድዮም ደው ግባሉ ይብለና ኩሎም ከም ኣብ በረኻ ጠፊኦም ዝብለና ስለዚ ምስ ሓቂ ደው ምባል ነቲ ሓቂ ኣዝኻ ምእማን ተቃል ምእማን ጥራይ ኩንኩን ኣምፀየ መታን ክተርር ኢለ ተናይ ኣብታ ቃል ኣምላኽ ደላ እቲ ናይ ሚእቲ ሓለቃሲ ካብቲ ጳውሎስ ዝብሎ ዝነበረስ ነቲ መራሒ መርከብን ነቲ ዋናኣን ኣዝዩ ይኣምን ነበረ ንመን ኢና ኣዝና ንኣምኑ ጫቁጫቅ ደሎ በዓል ኢያሱ በቲ ዘረባ ምንም ኣይተሰምዖምን ብዙሓት እንዲኦም ኣፍና መሓዝ ዒሸና ኢሎም ክፅጉዑ ክእሉ ነይሮም ኖ ኣብ ውሽጦም እምነት ተመሊኦም ግን ምሳና ኣሎ
ኣሎ ምሳና ኣማኒኤል ምሳና ተኾይኑ ክንጥሕሲና ምሳና ተኾይኑ ከስግረና እዩ ምሳና ተኾይኑ ዝበሎ ቃል ኣይዓጽፍን እዩ ንሱ ከም ሰብ ኣይኮነን ኣብ ናብራና ኣብ ህይወትና ኣብ ብዙሕ እግዚአብሔር ዝሃበና ተስፋ ቃል ኣሎ ድሕዋተይ ሰይጣን ኖ ስኻ ደኣ ኣይትኽእልን ኢኻ ኣይተብልን ኢኻ ድብል ነገር ከምፃልካ ይኽእል እዩ ዋላ ይመጠጥ ግዜ ኸማን ንኣምላኽ ምእማን ኣብርሃም ዓብ ኣርኣያና ይምሽ እግዚአብሔር ተዛሪቦ ምስ ነውሐ ኣብ ሮሜ 4 ምዕራፍ ንርአየ ሙማት ስጉኡ እናረኣየ ከሎሲ ንምእማን ግን እንታይ ገበረ ብለና ኣይተኸመን እግዚአብሔር ካብቲ ዘየለህሉ ከምፅእ ይኽእል እዩ ካብ ዘየለ ነገር ሁሉ ከምፅእ ይኽእል እዩ ኖን ይኽእል እዩ እግዚአብሔር ኢሉ ደው በለ ብናይ ስጋ ተሓሳስባት ብዘይከኣል እግዚአብሔር ማኦም ድንቂ ነገር ገብር ከሎ ንርኢ እግዚአብሔር ምስኡ ደው በል ክትዕወት ድማ ኢኻ ሓደ ኣባሃህል ኣሎ ኣብ ዓለም ዝበሃል እዩ ዝበዝሕ ዝበሎ ዓለም ትብለ ይድበክሞ ዝበዝሕ ዝበሎ ንሱ እንታይ ይምሉ ሓቂ እዩ ድሕሪ ብዙሓት ንሱ እዙ ኢሎም ንዖም እንታይ ይሱ ሓቂ እዩ ዝበዝሐ ዝደገፎ ንሱ ጽቡቕ እዩ ኢሎም ክዛረቡ ንርኢ ሓደ ምሁር ለባም ሰብ ግን እንታይ ኢሉ ክዛረብ ከሎ ሓደ ጽሑፎም እዮም እዚ ዋሽንግተን ተባሃለ ሰብ እንታይ ኢሉ ሲ ብዙሓት ስለ ዝኣመንዎስ ኢሉ ተዛሪቡ ሓሶት ሲ ሓቂ ክኸውንን እዩ ጌጋ ትኽክል ክኸውን ኣይክእልን እዩ ሕማቕ ከዓ ጽቡቕ ክኸውን ኣይክእልን እዩ በፍጹም ኢልዎ ብዙሓት ስለ ዝበልዎ ሓሶት በፍጹም ሓቂ ክኸውን ሎሚ ዓለም ሓሶት እያ ትልእኽ ሰይጣን ሓሶት እዩ ኩነታትካ ሓሶት ይኽልእ ንሓቂ ግን ክሽፍኖ ኣይክእልን እግዚአብሔር ተዛረቦ ነገር እንድሕር ኣሎ ነቲ ዝበዝሐ ነገር ኣይኮንካ እንትርኢ ንሓቂ ሒዝካ ጠጠው በል አንሳ ወላ ኣብ ቤት ኣምላኽ ኮለና በቃ ምስ ሓቂ ጠጠው ንበል ኣነ ብዙሕ ግዜ ዝድግፎ ሰብ ኣለ ካብቶም ሓዋርያት ዝነበረ ቶማስ እንድሕር ርኢናዮ በቃ ኢየሱስ ክመፅእ ከሎስ ኣብ መንጎኦም ኣይነበረ ምሽቶ ኣይነበረን ቶማስ ጎይታ መፅኡ ሰላም ንዓኹም ኢሉ መን ምዃኑ ምስ ረኣዮ በቃ ምስ መፅእ ቶማስ እንታይ እዮም ኢሎሞ ንጎይታ እኮ ርኢና ኢና ጎይታ መፅእ ፀኒሑ ምስ በሎም ኣነ ከይረኣኽዎ ኣይኣመነ ኢሉ ሕጂ እሱ ክስታይ ምበለ ነይሩ እንታይ ኣማነ ክብሉን እንዲኦም ፅቡቕ ጎይታ ይመስገን ገለ ኢሉ ከምስል ምኽኣለ ነይሩ ይኽእል ነይሩ እዩ ንሱ ግን ከምስል ኣይደለየን ኣነ ከኣመንቲ ኮይኑ ብዓይነይ ክርእለኒ ኢልዎ ብዓይነይ ክርእለኒ ብዙሓት ኩሎም ተዛሪቦም እንዲኦም ንጎይታ እኮ ርኢና ንጎይታ ርኢና ክብልዎ ከለዉ ሓራይ ርኢኹሞ ኣነ ግን ስለ ዘይረኣኽዎሲ ከኣምን ኣይክእልኒ ኢልዎ ጎይታ ንመን ክብል መፂ ይመስለኩም ንቶማስ ክብል ይመፂ እዩ ምፅኢሉ ካልእ ዘረ ቶማስ ንኣይልዎ ረኣዮ ምስ በለ ጎይታይን ኣምላኸይን ኢሉ ረእዮሞ ኣምስሎ ኸማን ካብ ቤት ኣምላኽ ክርሕቕ ኣለዎ በቃ ኣብ ውሽጥኻ ዘየለ ነገር ተኾይኑ በቃ ጎይታ ኣነ ከምዚየ ኢልካ ብቕንዕና ጠጠው በል እግዚአብሔር ምሳኻ ክኸውን እዩ ንዓኻ ክብል ጎይታ ክግለጽ ይኽእል እግዚአብሔር ይመስገን ስለዚ ብዙሕ ግዜ ዓለም ስለ ዝገበረቶ ኣይኮነን ሰባት ስለ ዝበልዎ ደይኮነ ቃል ኣምላኽ እንታይ ይብል ኢልና ኢና ጠጠው ክንብል ግባአና ብዙሕ ኣዋጅ ክእወጅ እኮ ይኽእል እዩ ኣብ መጽሓፍ ቅዱስ ንርአዮም ብበዓል ዳንኤል ዘመን በዓል ሲድራቅ ሚሳቅ ዓብደነጎር ንርአዮም ወላ ማርዶካይ ንርአዮ ማርዶካይ ኣብቲ እዋን እቲ መንነቱ ዝፈልጥ ነይሩ ኣይሁዳዊ ሰብኣይ ነበረ ይብለና ኣብ ምዕራፍ 2 ኣስቴር እንድሕር አንቢብናዮ በቃ ሃማን ክመፅእ ከሎ ኩሎም ፍግም ሚሎም እዮም ዝሰግድሉ ነይሮም በቃ ንሱ ግን መን ነይሩ ብለና ኣይሁዳዊ ስለ ዝኾነ ነቲ ሓደ ህያው ዝኾነ ኣምላኽ ተዘይኮነ ንኻልእ ኣይሰግዱን እዮም ነይሮም በፍጹም ኣይሰግዱን እዮም ምስ መፀ ንምንታይ ደይ ትሰግድ ኢሉ ኖ ኣነ ዝኣምኑ ኣምላኽ ንዑ ጥራይ ትሰግድ ኢሉ እሱ ጠጠው ስለ ዝበለ እግዚኣብሔር ድማ ደው ኢሉሉ ዋላ በዓል ሲድራቅ ሚሳቅ ዓብደነጎ ዘሰይ ምሽ ነቲ ጠጠው ድበለ ምስሊ ኣይንሰግድን ኢና ምስ በሉ እግዚኣብሔር ካብቲ ወተን ሓዊ እንታይ ገይርዎም ኣውፅእዎም ኣብ ፊልሚ ምሽ ንሪኦ ኢና ሓንሳብ እቲ ህዝቢ ብምሉእ ኸ እዩ በቃ ፍግም ሚሉ ነቲ ኣብኡ ተቐመጡ ጣዖት ሰግድ ነይሩ እሳቶም ግን በቃ እንዲያውም እንታይ ኢሎሞ ብዛዕባ እዚ ነገር እዚ ምንም ምላሽ ክነበካ ይንኽእል በቃ
ኮምፕሮማይዝ አይንገብርና ንሕና ነቲ ሓደ ሓቀኛ ኣምላኽ ንዑ ኢና ንሰግድ ንዑ ኢና ነምልኽ ከንበርክኸና ዝኽእል ካልእ ወላ ሓደ የለን ስለዚ ንዑ ኢና ንንብርከኽ ንዑ ኢና ንሰግድ ኢሎም ደው ምስ በሉ ኣብ ሓዊ ኣተው ኣብቲ ሓዊ መን ነበረ ወዲ ኣምላኽ ትመስል ራብዓይ ነበረ ንሓቂ ሒዝካ ጠጠው ክትብል ከለኻ ምስ መን ስለ ዘለኻ ይስግረካ እዩ ምክንያቱ እሱ ምሳኻ ኣሎ ኢያሱን ካሌብን እቲ ምሳና ዘሎ ሓያል ኣምላኽ እዩ ስለዚ ምስ ብዙሓት ምዃን ዘይኮነስ ምስ ሓቂ ምዃን እዩ ዘዋፅአና ጳውሎስ በይኑ ተሪፉ ኩሎም ክመኽሩ ከለዉ ዝበዝሑ መኸሩ ብለና ተበገሱ ድሓር ኣብ ቁጥሪ 21 እንታይ ኢሉ ተዛሪብዎም ኣሎ መስለኩም ኣብታ ምዕራፍ ቁጥሪ 21 ሃሌሉያ ቁጥሪ 21 እንታይ ብዘይ ምግቢ ብዙሕ መዓልቲ ምስ ገበሩ ድማ ጳውሎስ ኣብ ማእኸሎም ደው ኢሉ በሎም ኣቱም ሰብ እቲ ካብ ቅርጤስ ከይነቐልኩም ሰሚዕኩምን እንተትኾኑ ግድስ እዚ ፀበባ ጉድኣትን እዚ ኣይምረኸበኩም ነይሩ ሕጂ ድማ እዛ መርከብ ዳኣ እምበር ካባኻትኩም ሓንቲ ነፍሲ እኳ ኣይክትጠፍአን እያ እሞ ክትሓድኡ እልምነኩም ኣለኹ በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱ ዘገልግሎን ራይዎ ናይ መን ኣነ ድብል ዘሎ ናይ ምስ ብዝሕ ደይኮንኩ ናይ መን ናቱ ናይቲ ህያው ዝኾነ ኣምላኽ ናቱ ኢልዎም ምሽቶም መልኣኽ ናይቲ ኣነ ዝናቱ ዘገልግሎ ኣምላኸይ ኣብ ጥቓይ ደው ኢሉ ጳውሎስ ኣብ ቅድሚ ቄሳር ደው ክትብል ኢኻ እነሆ ነቶም ምሳኻ ዝሳገሩ ኩላቶምን ኣምላኽ ይብካ ኣሎ ኣይትፍራሕ በለኒ ኣቱም ሰብ ኣነ ከዓ ከምቲ ንሱ ዝነገረኒ ከም ዝኸውን ንኣምላኸይ እንታይ ገብረ ንኣምላኸይ ይኣምኖ እየ ሰባት ብዙሓት ስለ ዝበሉ ደይኮነ ተዛረበና ኣምላኽ ህያው ኣምላኽ ስለ ዝኾነ ኣነሲ ንዑ እንታይ ገብረ ኢሉ ይኣምነ ኢሉ ሓደ ነገር ክትሓላልፍኩም ደልዮ ሒዝኩም ንክትኮኑ ተስፋ ይገብር እግዚኣብሔር ምሳና እዩ ኣብ ነገራትና ሓንሳብ ፅልምት ኣብ ዝብለካ እዋን ፀላእ እንታይ ክደልየካ መስለኩም ክትምርገኽ እዩ ዝደልየካ ንነገራት ኢድካ ክትህብ እዩ ዝደልየካ ኖ ኣምላኸይ ከምቲ ዝበለኒ ከም ዝገብሮ ንዑ ይኣምነ ዝተዛረበካ ቃል ኣሎ ዶ ዝሃበካ ተስፋ ኣሎ ዶ እግዚኣብሔር ከምዚ ክትከውን ኢኻ ከምዚ ክገብረልካ ዝበለካ ቃል ኣሎ ዶ ንቤተ ክርስቲያን ዝሃብ ኣሎ ቤተ ክርስቲያን ደጌታት ሲኦል እንታይ ገብርዋን እዮም ኣይሕልዋን ፀላይ ኣይሕየላን እዩ ንምንታይ ጎይታ ምስኣ ስለ ዘሎ ካብ ዝዓቢ ተስፋ ስለ ዘየለ ነዚ ቃል እዚ ትሕዝ ኩነታት ዘይጥዕም ክኸውን ከሎ ኣምላኽ ኣሎ ምሳይ ኣሜን ዶ ተሓያል ኣሎ ምሳይ ሓደ ግዜ ሲ ብኣገር ክዓፁ እየ ቀደም ከነግልግል ከሎና ብጣዕሚ ውሕዳት ኢና ነርና ውሕዳት ዳርጋ 10 ሰብ ዘይኮና ናፍታ ቸርች 10 ሰብ ዘይንኸውንና ነርና ኩሉ ሰብ ዝኸይድ ስለ ዝነበረ ዝሓልፍ ዝነበረ ሓንሳብ መዓት ትኸውን 10 ሰብ ትኸውን 5 ሰብ ትኸውን ሕጂ ኣጋጣሚ ሓደ ኣገልጋሊ መፅኡ ሽዑ እዋን ድማ መርዓ ነይሩ ሕጂ እቲ መርዓ እዋን እዚ ሰብ እዚ እንታይ ይብል እንታይ ይብል ሲ በቃ እዚኦም ደኣ ዋሕዶም ሲ እንታይ ክገብሩ እዮም ከመይ ገይሮም እዮም ነዚ ውራይ እዚ ክሕልፍዎ ኢሉ በቃ ብውሽጡ ክመክር ጀሚሩ በቃ እሱ ድሓር ይድመስክርና ደሎ ድሓር እግዚኣብሔር ግን እሙን እዩ ክገርመኩም በየን ከይ በቃ እግዚኣብሔር ቅዱሳናት እስዩ ከመይ ዝኣመሰለ ውራይ መርዓ ሓሊፍ ነቲ ውራይ ኢሉ እንዲመፂ ሸዓፍቲ መጨረሽታ ሲ ክምስክር ከሎ እንታይ ኢሉ ኣንታ እግዚአብሔር ከም ተዋሕዶኹም ኣይኮነን ከም ትምሳኹም ዘሎ ይባ ኢልና እግዚአብሔር ምሳኻቱ ኮይኑ مش نفلت إنني جدي وأنت خمس بولو بقى خمو خي أماني لو خايو أبزحي عيت تعمن أنا مسخات عليك خوني أنا أحيل ده بقى الإجزابير ما سازن تاي يخبل ده الإجزابير مسحنايو كونتاتنا أي واحد أنانيو بقى أني هو تكاخت في بقى أبزسي تفعت كمت يتبعيلو إجزابير كنت هايلوهم تامر كبدي تتا تورم تاتخيدهم تقال ملا بقى تامر كبسي تأفيع كونيرا ده حتى تاريخ هم بيبنايكم تامر كبدي عمر كابتم نفس جنايدو عنتونيا ده حس كايو نجار استشك كمان كان نجار كتأف خل خون جنزب أمين كا خير خل خون
كال حيلخا قلبتك فلتتك تمرتخا أمين كايو نسو تسيرك خير خيلي هيوت كاغناي تنكفان قويتا سلازل قال عزو وقت نصلينا እግዚአብሔር ይመስገን ኢየሱስ ጎይታዮ አምታይ ኩነታትካ ኣለኹ ማይፈልጥን እግዚአብሔር ግን ያአምኔ በዚ ቃል ዝጊር ተዛረቦ ነፍስ ከምዘላ እግዚአብሔር ይመስገን ኢየሱስ ጎይታ እዩ ኢየሱስ ጎይታ እዩ ኢየሱስ ጎይታ አም ነገራትካ ጎይታ እዩ ሐንሳብ ነገር ናተይ ነገርሲ መፍትሕ የብሉን ሰይጣን ኦሮማይ ናትካ ነገር ዝበለካ እንተሎ ኩነታትካ ትሪኦ ነገር ኦሮማዩ አይሳኻ አልካኒዩ አይክትዕወትኒ ኻዚ ነገር ዚ ብርቱዕዩ ዝበለካ እንተሎ ከም በዓል ካሌብን ኢያሱን ሎሚ ክንእውጅና አምላኽ ምሳና እዩ አምላኽ ምሳኺ እዩ አምላኽ ምሳና እዩ እግዚአብሔር ምሳና ስለዝኾነ ወፂና ንዓለም ጽልዋ ንኹን ነዛ ብጸልማት ተጎልቢባ ደላ በሐሶት መሊኣ ደላ በቃ ብዝመስል ሐሶት እንዳተደጋገመ أب أمنت خي ترفع الوا قبر بس حاسود كدقاقم كل حق يمثل قنا لهم قن إجزابير كاوك علينا يدلله دك أيه أنا مساهم يمسايدو بلو هذا جزء إياسو هم أقاتي مونيرو مسوات أوسي اتمال آخ مسمات أسيبك حدا نقاري حاتيتوه نسخاس مساناري خا مستوم طلعتنا عيلوا نعرينا او سيت ناي مصحف قدس ذصنع سبات كزاربو خلو እግዚአብሔር ይተገሊጽ ምክንያት ከም ትንሙሴ አሳ አንካ አውጽ ድበሉን ዑን ልከኩም ይልዎ ዛቦታ ዚያ ቅድስቲ አሞ አሳ አንካ አውጽ ይልዎ አነ ራእሰይዳ ደው ድብልንበር ምሳኻይ ኮንኩ መስጸላዕት ኻይ ኮንኩ ይልዎ ስኻዳ ምሳይ ኮኑ እግዚአብሔር ይመስገን ስለዚህ ንሕናይና ምስ እግዚአብሔር ንኸውን ንሕና ምስ እግዚአብሔር ተኾይና سعرت نخون نحنا مس قويتاي تخوينا كل جزء تعودتنا نخون كلمة مثل لا ناسك على حتوك حدتي maybe لما عندي حدشتي زمت أخو من دهر لهم في اللايد ما نزق قويتازي كم نايقل لما دحانيكم غيركم زي تقبلكم معه إذا أماني إلزخونا أنا مساخة إزبل مساخة خوينو دما زعوتك أملاخ كم قل لما دحانيخا كم قويتاخا واقاخا عداخا خمز خفللكا كم حجي أمين كازي كتسعبو زي وسنكي حوي حبت انتلوكم إيدكم كتريني خم كنتلي لكم هنا قويتا يفكركم يو ولودو خقبركم زغل حدا نقر ينسخاتكم كتقبلوا وخلهم كلام لكم يتبل نتوم تقبلوا ويتبلنا ولود أملاك خونو مسل عبو سلازي مسل ولدنا كاب كل زعبيو أبو تخوينوس ليخا يحلي أبو خاتو خوينوس ليخا يقدس تتقو يبلال كام مسخا يخون نسخاقن فقادن يخون كاختبور لكا سلازي نقويتا قبل الدلي إزبل السبن حرالو إدكم كترينو تخليهم مخان تسلي لكم هنا قويتا يفكركم قويتا أز يفكرنا نكزابير فقرقا كم تسب فقر يكونان أيك آيرنا إلا وطنيو سلازي نحرالهم إدكم عارئون مو كنت تسلي يتراينا كزابير مسكم أداوكم تاريخهم مني كنت تسلي لكم هنا قويتا يفكركم هاليلويا اوكي تحدي لهم قويتا مسكن اسكي كنت استينا متسلي هودي اكزابير مسكن هاليلويا يسوس قويتايو يسوس قويتايو عزيخا نمن تأمن لومي نجنزب مأمان سعاري اي قبركانيو ابزلك مأمان سعاري اي قبركانيو افلتت مأمان سعاري اي قبركانيو اب كلو كعالي اكزابير مأمان قنا اب كناتات كاسعاري قبركا ام نقرات كاسعاري قبركا يسوس قويتايو هاليلويا يسوس قويتايو اب كناتات ناس كي يسوس قويتاي نبال يسوس قويتايو اب تزخببنا ذصلمتنا نجر يسوس قويتايو بمعبل تحلف نفس اندهر الله بقى خمزنا يبعل باولوس دچنقوم زلوم كله بقى دناغفو سبات اعداونا كنهب زقبرنا نجر كمصنا يخاليو لومو غنا يسوس قويتايو اب كنتات كا يسوس قويتايو ام نغرات كا يسوس قويتايو حتو زخوننا نغر انتلو ناتي نغر سمعاسي زفتح النبل سبات انتلنا يسوس قويتايو نتما عبل تصد قبلال كا يخاليو نغرات كا ريك كا يخاليو ام نابراخا اب حداركا اب دقخا دقسن كان تلخا
إذ قويتا زي مقصن قويتايو إذ قويتا زي معرفي قويتايو لو مخنا وجينا بكونتاتنا يسوس قويتايو أم نجراتنا يسوس قويتايو أب كونتاتنا يسوس قويتايو أب تزشجرنا نجر يسوس قويتايو أب لعلو خلو بعد سلطان يسوس قويتايو أنا يتصلي الله بيسوس كريستوسم بقويتاي مرحاني بيسوس كريستوسم بتعلمات تحلف تسفاز قرصت نفس اندهر الله لما أنت قن قويتا هوشتا بقالك غير كاس لتزارب كيا أنا الله مساخي أنا الله مساخا إلكا سلتزارب كيا نوشتا سلزهداك أنا بشميس يمسكنك الله زمسل معبل نيوت كتفق كيساخا على الكبس تفلالي ما قد يسعر قويتا أنا قلت اللي الله كم ذا عينت نفس اندحر الله نقراتها يهدأ بيسوس كريستوسم نقرات يهدأ بيسوس كريستوسم أنا قويتا يتسلي الله نزا محبر أملاخ أنا يتسلي الله بشم يسوس كم تن بيتروس مخير كان وشتو تزاريب كا كواتمو نوزعات نبرخت خونت قبر كايو أنا يتسلي الله محبر كا أيتتحس بخونتات أيتتحس سبات متايبلون بمبال أيتتحس قويتا أنا يتسلي الله نتي تتوعك يا علامات مخوخي لا توصح أيتتحس بيسوس كريستوسم توصح بيسوس كريستوسم بيتروس أو تيخا نخالوت نمدحان زقبر كايو كم كون أنا يتسلي الله قالك يعطيك እግዚአብሔር ነዛ ሐሶት ትዘርእ ደላ ዓለም ነዛ ሐሶት ትዘርእ ደሎ ሰይጣን ብሽም ኢየሱስ በቃልካ ጌርና ነሰብሮለና ቃልካ ሐቂዮ ጎይታ ቃልካ ሊእካለኻ ሎማ አንተ ካብ ቃልካ ኃይል ዝተለዓለ ትትስእ ነፍስ ስለዘላ ተመስገን ትለዓል ነፍስ ስለዘላ ተመስገን ስለ ቃልካ ተመስገን ህዝብኻ ኣነ ይባርኽ ኣለኹ ኣባኻ ብምውካል زبرتع استبارخ يخون بيسوس كريستوس مليسي يوصح نبحالو تابع نمدحان يخون أب عالم نتسلوا يخون بيسوس كريستوس كونتات أي حزو من مليسي يقلت برهانو من مليسي يوصح برهانو من مليسي ينتبارخ بيسوس كريستوس أنا يتسلي الله ويتاسلق عالكا تمسكن دهلق عالكا تسرحو سلزلك كاكزابي رابو ذات الساخة يا نفس سلزلك خبز قالزي زلعلك يا ذات الساخة يا زوج آخا يا اكزابي ربو تسفى قوريت أنا بريت أنا الله سلزبلك يا بشم يسوع أنا يمسكنك الله قويت أسلزنا برا الناس أنا يجي تمسك كل خبرنا عخان بك لنا بود خا بشم يسوع سلي الله آمين يسوع قويت يبارك ኢየሱስ ክርስቶስ ጎይታዩ እግዚአብሔር ስለ ሕያው ቃሉ ይመስገን ክብርና አምላክ ይሁን ሃሌሉያ እግዚአብሔር ሰናዩ አብለበይ ከማላለሰኒ ዝቀነየ ወርሓቱሲ እንታይ ዝብል ቃል ነይሩ ለካነ ዝማዓልት ዝውን ይኸውን ጽናዕ ተባዒለዶ አይ አዘዝኩኻን ጽናዕ ተባዒለዶ أي أعززكم خان مهنياتو እግዚአብሔር ናብቲ ኾደ ዘበለ ሁሉ አነ እግዚአብሔር ምሳኻይሞ አይ ትፍራህ አይ ትሸበር አበይ ይጽናዕ ግን አይልዎ አብቲ ንሙሴ ባሪያ ዝኣዘዝክዎ ካብኡን የማን ኮነ ንጸጋ ምንታይ ትግበር አይ ተግለስ ጽናዕ ተባዕ ይብላሉ ሕጂ ድማ አብቲ ጎይታና ኢየሱስ ክርስቶስ መገድን ሐቅን ህይወትን ሲሞ አው ንጽናዕ ይሕወተይ ክብርና አምላኽ ይኹን نقالو እግዚአብሔር አቦ ደጋጊሙ የጽንዑላ በህይወትና እግዚአብሔር ይባርክካ ቤትካ ይባረክ ፓስተር ግርማይ ምድሓን ዘርኻ ድማ የሪኻ ሃሌሉያ ለዚ ናብቲ ዝቕጽል ኣናውንስመንት ክንሓልፊና ሓደሽቲ ኣጋይሽ ዝመጻኹም ወይካ ነዊሕ ግዜ ተፈሊኹምና ዝጸናዕኹም ሰላም ክትብሉና ሽምኩምን ካበይ ከም ድመጻኹምኩም ክትነግሩና ከም ትጽብቕ ልማድ نلاليكم حدشت سبات لكم دو أجايش ويكانوا ويحجز يتفلقهمنا تنوي حجز يكوا خندي
على خالب بخاز مسكر الكا تبلو شدي شور حدي حدا عمد ديو هاليلويا እግዚአብሔር ይመስገን ገበየው ባላለው ከቶሮንቶ ነው የመጣሁት ገበየው እንኳን ደህና መጣ ናብ ሕብረት ቅዱሳ እንኳን ደሃን መጻኻ ብሮኽ እግዚአብሔር ይባርክካ ካለ أنا أتيد أخوك ولا ما أتأكد له come over here راهيل بحال كاب تورنتو راهيل كاب تورنتو نكو بدحان متاخي يا بهير يبارك هانيبال بال كاب تورنتو كابيل من الكاني هانيبال اوه نكو بدحان متاخا انا سبزي قرب طفيكم نيري نكست بحال هو كم يلنا عندنا زو طفاهم يلنا كوينا نكست عبتنا نكو بدحان متاخي يا بهير يبارك املاخ سناي أبيل كاب تورنتو أبيل كاب تورنتو أملاخ مسجن مرهاوي دالي فنكيلي يوصو مالو يا زحمة برد تعزد لنا حزبينا هاليلويا يا بير سنايو كلاتكم قاعد حال مساخوم نايشه غزي لنا سلام نباهال يا بير يبارك بمقصال اب كيتشنرن كبابيان تنبرو أودما كم زي مثلا ما أدي منفسه ما أدي خمزلو حبرة برهان سماي أبكي تشنر كمزلو بتكريستيان تم حلالف ملختي سلازي أفتخر نافتي كل جزء أما أدي قويتا خنكون صبغي زيابي هري مسجن كاله announcement نزمت سنبت اتناي دك أمزمرتي تمهرتي كجمريوم دك مزمور تمرتي كتمزغبو كتمهارو زتمزغبكم كلاتكم زمت زلو سنبت كجمريو قدمي زي بروجرام زي مجمارو نغو اي زجمر سلازي زتمزغبكم كتفلطو زي تمزغبكم حجون كتسعو تدالي دما ني باستر بحتا كدولولو تخليهم يا بيري مسكن زمت سنبت دما درار غويتا خلوونايو ناو دما بزك علينا نمصا نغويتانا مدحنينا يسوع كريستوس زخفلو واغا أبزنا يمهلاونا مخنيات اتزخفلو واغا بحبرت كنذكرلو አጋጣሚ ጽቡቅ አጋጣሚ ጽቡቅ ስርዓት ጎይታ ሰሪዕልናሎ ስለዚህ ድራር ጎይታ ክህልወናይ እግዚአብሔር ይባረክ ሃሌሉያ ዝመጽ ቀዳም ናይ አቦታት መደብ አሎ ከመሆን ካለ ዝመጽ ቀዳሙ ናይ ደቅንስትዮ መደብ መንፈሳዊ መደብ ከም ዘሎ ክንሕብር እንደሊ ካለ ናይ ተመስገንን ሳሚያን ይሕዋትና مرعى أبزمت زول ورحي على 18 مجابيت 18 كخونيو اتي بوتا زقبرولو نايك الكيدان أبزي أيقونن نالبات أب فايبر أدلاين حركوين بوستو خقبريو سلازي اتي صبغنا جرجنا مرعى كخوني أملاخي مسجن نوي حجزي تسأبنا يا حاويو سلازي مزازمي خقبرليو كبرنا أملاخ هاليلويا كاله وانت بغزينا لني ناي حس announcement علنا اواج علنا እግዚአብሔር ይባረክ እዙን ስርዓት አምላኽ ሞ ክብርና አምላኽ ይኹን ስለዚህ ናብዚ ቅድሚት ክጽውዐ ንሓውና ምስ መጸ ተምንፈልጦ ሪዮይና ተምዘይን ፈልጦን ክንላለይና ሓውና መድሃኔ ናብዚ ክትመጽ ዕድመካ ኣለኹም ሃሌሉያ እግዚአብሔር ይባረክ زي أبكندهم كوينة صبوا غيره سلام إليه كبرنا أملاخ قال እግዚአብሔር እንታይ ይብል ብዛዕባ ሕፀን መርዓን ክዛረብ ከሎ ሰብኣይ በይኑ ክኸውን ስለዚህ ዘይ ጽቡቕ ነገር መወዳእታ ክግበረሉ እዩ እግዚአብሔር ይመስገን ስለዚህ ሓውና መድሃኔ ነጋሲ ምስ ሸዊት ፍስሃይ ትበሃል ሓፍቲ ኣብ ሽወደን ሃገር ስዊድን ዘላ
ناي مرعى قدم مقبارهم ناي حس أنا ونسخ قبريهم اتمت زلو اتمرعى أبكر مينا زلو جولاي كخون أبز عمت زي سلزي نحاونا كنبارو خوينا نحاونا announcement-ina ንገብር ዘለና actually ሕጂ ናይ ምፍና ዋይኮነን ግና ሕጹይ ምዃኑ ቤተክርስቲያን ትውጃላ ትሕዝ ምዃኑ ንውጃላ ሃሌሉያ እግዚአብሔር ይባረክ ሽማግለታት ቤተክርስቲያን ናብ ዝመንዑ እንጸልየሉ ኢና ንሓውና እግዚአብሔር ይባረክ نحنا نملكتي نابز نوص امبر كل تهزبي يزبارخو قال املاح كزارب كلوسي نبرخت زخون نمهنا زتقم زبل زربادا تزاربو امبر حما زربا خبافكم ايوصا يبلنا እግዚአብሔር ይባረክ ስለዚህ نحنا ደቅ ሰናይ ስለዝኾና ሰናይ ነገር አቡ ክንዛርቢና አሳሉጦ ምክንዋን ላስቲንግ ዝኾነ መርዓ ክኸውን ክንጽልይና ሓውና ክትንበርከኺ ኻሞ كبرنا أملاح كابزلنا كلنا تنسمو داونا نبتخل زخل أملاح العلنا جابير مسكن هاللويا سك جابير سلزردو هاللويا أتي سبيتي زركب كاب جابير موجس يركب كم زبالة قالو أملاح مقنع مسلات سلزجبرلو حجون زمجمر تايو جابير كأم ودعتا كريم بخلو نجر جابير كردهم كدقفهم تفاليتهم نام ودعتا دمها كبس حك خلو جابير مسكن نبت سرعات أملاخ نمسح كخلو أملاخ صقا خبهم أملاخ حيل كبهم هاللويا نا أملاخ حلفنا نهبهم جابير مسكن جابير ربنا نمسكنا كلنا قويتا سلا محرتك سلا فقرها سلتي قبل النص وقفنا زلك صبح حساب تمسكن بزمعة زون جابير أملاخ سلا حونا أزينا نمسكنا كلنا نجيب جاب سلا زجبر كالو جابير نجر مودعتا سلا زجبر كالو إذا خجمرت جابير أملاخ أبزد بصحية ونسخاء خمو بزد ما كبر نبكالنا حجي خا قويتا جابير أملاخي مجمرت خاوكان إشتين تخنا مودعتها كعبي خمس بلك ألكا قويتا نجرم كل جابير نعخ حلفنا نبكالنا دجمر وق جابير أملاخي كم فقدك كودا جابير نعخ حلفنا نبكالنا كم فقدك كل كخن اللهم جابير نعخ حلفنا نبكالنا بنجر كل جابير مقنع عن مسلات إن جابير تحيوت إتكاد ما لعله كله أكد ميم كتوت قويتا بخل دما نس أخوينام جابير كفالة وخلو قويتا نبتا تود الله معت نبتا نيمود أتا معت دما بسلام كوت حق جابير كدقفهم نعخ حلفنا نبكا فقعد كاسبق جابير نفقعد كأقنع يوم رد أيام دقفهم نبلالنا من قدام كل جابير نعخ حلفنا نبكا لنا كل سلامهم دحانهم صبقهم زي دلدما جابير كابه وتهم كاب نجرهم مسأم كاب تحز دبلا كله بقويتا بيسوع كريستوس يوسم تأسرك خون نسأل علينا جابير نخل بيت السب سنايس لزجبر كالنا إحنا ون كم بيت أملاخ جابير سنايس لزجبر كالنا مستمز حجوسو تحجوسو كم زبلك ألكاك جابير سناي نحواتنا رينا جابير نمسكنا كان نحجوسنا لنا كبر كل دما نتعب السم كيخون بقويتا بيسوع كريستوس يوسم نباركه آمين يا أبير باركم الشيء نعم لها مسكيننا خنودينا يا أبير مسكين هاللويا زمل عليه announcement-ina እንገብደለና ኣብቲ ዝመጽ ድማ እግዚአብሔር መስከና በጁላይ መፋነው ከም ትخሉ ንخሉ ንገብረሉ እቲ ስርዓት ኣምላኽ ከኣ በሓባር ሽዑ ክንፍጽሚና ሎም ግን ሓበሬታዊ እግዚአብሔር መስከን እስከ ተስኢና ኣምላኽ ነመስክን ነው ሃሌሉያ ነስ ወከፍና እስከ ኣፍና ኸፊትና ኣምላኽ ነመስክን ነሕዋታይ እግዚአብሔር ስለዝረዳአና نأملاخ كنملخو قالو كنسمع እግዚአብሔር مسكن كمزيلنا باهلنا أبيت أملاخ كنوعل هاللويا እግዚአብሔር ጓሳይ ይዝጎድለኒ የብለይን አብሉ ምዕሸኻ ይውዕለኒ ናብዛ ዓርፈሉ ማይካ ይመርሐኒ ኢሉ ቃሉ እግዚአብሔር مسكن ሃሌሉያ ቤት አምላኽ ሉሙዕ ሸኻናይ ንዓና ንቅዱሳን ክብርን ጎይታ ይኹን ስለዚህ አምላኽ ነመስክን ነሕዋታይ አፍና ኸፊትና ተመስገን እግዚአብሔር ንበሎ كبري يقبع كايمو صدو نبلون እግዚአብሔር مسكن هاللويا
ሃሌሉያ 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 ነመስግነካ ኣለና እግዚአብሔር ስለ ምሕረትካ ተመስገን በዝማዓት ጉልበትን ኃይልን ስለ ዝኾንካና ጎይታ አቤትካ ክንውዕል ንኩሉ መሰናኽላት ሓሊፍና እግዚአብሔር ኣብ ማእኸል ቅዱሳን እግዚአብሔር ክንርከብ ካብኻ ስለ ዝኾነ ሃሌሉያ ሃሌሉያ እግዚአብሔር አቦና አዚና ነመስግነካ ኣለና እግዚአብሔር ናይ ዘለዓለም መንበሪና ንስኻ ኢኻ ክብሪ ንህበካ ኣለና ጎይታ ምሕረትካ ኣብ ህዝብኻ ስለ ድበዝሐ ጎይታ ኣብ ህይወት ነፍስ ወከፍና እግዚአብሔር ሓሳብካ እቲ ጽቡቕ ሓሳብካ ስለ ድበዝሐልና እግዚአብሔር ክብሪ ንበካ ኣለና ከምዚልና አቤትካ ክንውዕል እግዚአብሔር ካብናትካ ምሕረት ይሞ ክብሪ ንበካ ኣለና ኩሉ መጻወድያታት ተበቲኹ እግዚአብሔር አምላኸይ ንዓኻ ከነምልኽ ምኽኣልና እግዚአብሔር እዚ ካባኻይ ኮይንልናሞ ክብሪ ንበካ ኣለና በዝማዓት ዝኾነ ዘበለ ኩሉ ካባኻይ ኮይንሞ ክብሪ ንበካ ኣለና እግዚአብሔር አምልኾና ንኽብርኻ ስለ ዝኾነ ተመስገን ናይ ቃል ግዜና እግዚአብሔር ንኽብርኻ ስለ ዝኾነ ተመስገን ስለ ጸናሐና ናይ ሕፀ ነገር ኩሉውን እግዚአብሔር ናትካይሞ እግዚአብሔር በዝውን አዚና ነመስግነካ ኣለና እግዚአብሔር ዝነገር ድማ ክበዝሓልና ጎይታ ድሕፀዩ ድምርዓው ኣሕዋት ክበዝሑልና ኣብዚ ቤት አምላኽ እዚ ኣብ ደገታት ኩሉ እግዚአብሔር አምላኽ ክኽፈት ምቕናዕን ምስላጥን ክኸውን ኣብ ኣሕዋትና ኣብ መንእስያት ኣዋልድናን ኣወዳትናን እግዚአብሔር ኣወዳትናን ኣዋልድናን ንሓድሕዶም ክመርዓው የዒንቶም ጎይታ በዝማዓት እዚ ክኽፈት እግዚአብሔር አምላኽ ድጀመሩ እንተለው ድማ ብሰላም ክውድ እግዚአብሔር ብነገር ኩሉ እግዚአብሔር ምቕናዕን ምስላጥን ክኾነልና ጎይታ ኩሉ ግዜ መርዓ ክኾነልና ኣብዚ ቤት አምላኽ እዚ ኩሉ ግዜ ዕልልታን ሓጎስን ሕፀን ክኾነልና እግዚአብሔር አምላኸይ ንጽልይ ኣለና እግዚአብሔር አምላኸይ ንዓኻ ሕሊፍና ንበካ ኣለና ንኩሎም መንእስያትና ዕድመ አዳም ንዝበጽሑ ኩሎም ደቅና እግዚአብሔር ንዓኻ ሕሊፍና ንበካ ኣለና ንኩሎም ኣሕዋትና ኣሓትና ንዓኻ ሕሊፍና ንበካ ኣለና እግዚአብሔር ነዚ ኩሉ ከም ትገብሮ ንኣምን ኢና እሞ ክብሪ ንህበካ እግዚአብሔር ስለ ህዝብኻ ወነመስግነካ ኣለኹ ንህዝብኻ ሓይሊ ስለ ዝኾንካዮ ትብዓ ስለ ዝኾንካዮ መጸግዒ ስለ ዝኾንካዮ መርሒ ስለ ዝኾንካዮ እግዚአብሔር አምላኸይ ንኩሉ መሰናኸል ሓሊፉ ኣብ ዝወታ ዝኽበጽሕ እግዚአብሔር ክመጽእ ድገበርካ ንስኻ ኢኻ እሞ ስለ ህዝብኻ ድማ ተመስገን ህዝብኻ ንምእታው ንምውፃእ ሓይሊ ይርከብ ቃልካ ንምንባ ሓይሊ ይርከብ ንምጽላይ እግዚአብሔር ሓይሊ ይርከብ ንምምልላስ ንሓድሕዱ እግዚአብሔር አምላኽ ንምግልጋል ሓይሊ ይርከብ ናብ ቤት እግዚአብሔር ንምምጻእ እግዚአብሔር አምላኸይ ሓይሊ ይርከብ ህዝብኻ ንምእታው ንምውፃእ ሓይሊ ይርከብ ንምስራሕ እግዚአብሔር አምላኸይ ሓይሊ ይርከብ እግዚአብሔር አምላኸይ ወንጌል ንምንጋር ድማ ሓይሊ ይርከብ ብኩሉ እግዚአብሔር ንህዝብኻ ሓይልኻ ተዕጥቆ ንዓኻ ሕሊፈ እህበለኹ ሰሙን ህዝብኻ ተባረኸ ይኹን ምእታው ምውፃእ ህዝብኻ ተባረኸ ይኹን መሰናኽላት ኩሉ ካብ ህዝብኻ ብጎይታ ብኢየሱስ ስም ተኣልየ ይኹን ድሰግረሉ ሓይሊ ህዝብኻ ይተዓጠቕ ድሰግረሉ ጸጋ እግዚአብሔር ይተዓጠቕ ድወጸሉ ጥበብን ምስተውዓልን ህዝብኻ ይተዓጠቕ ብነገር ኩሉ ህዝብኻ ከም ሳድቕ አንበሳ ኮይኑ ከዓ ትኽወፅእ እግዚአብሔር ሓይልኻ ይተዓጠቕ ጎይታ ስለ ኩሉ ክብሪ ንበካ ኣለና ስለ ኩሎም በዝማዓት ደገልገሉና እውን ጎይታ ክብሪ ንበካ ስለተን ሕጂ እውን ብሻሂ ዘገልግላና ኣሓት ብፅሬት ደገልግሉ ኣሕዋት ኩለውን እግዚአብሔር ክብሪ ንበካ ኣለና ህዝብኻ ንዓኻ ንምግልጋል ጸጋን ሓይልን ዝያዳ ይርከብ ብጎይታ بيسوع كريستوس يوسم سلام እግዚአብሔር مساخم سلام እግዚአብሔር أبيتكم سلام እግዚአብሔር مساخم أبزت حزبله كله يخون بسلام أتو بسلام كأ وصو قويتا بيسوع سم آمين